سلام سلام كورات تخطاتلتي نايز يوتيوب channel كما يكنيهم سلام كم زقنهم تسفاب ممغوار لما عند حيزلكم المساهم مدب دما ناي كتما مريت تركبولهم عندي منجدتات انت ايوم زبليو سلازي بحق عيني ويدما بحقه منجدي ناي كتما مريت كما يكركب نخيل زولو تم وانا منجدتات لما عندي خطأ أصولكم سلازي سكا مجرشات تصنيحكم عليتو زخونو أفلتوتات كم زهليكم تسفاب ممغوار بأواج قصري شوعة ميتين عسران حدن إزوار خلتشحن عسرت حدن ناي كتما مريت ناي إثيوبيا مسرت أربعة من قدتات ويدما والسنتي مخنياتات مريت كنرخولهم نخيل كم زخونو أو زو مدى كزرزرو لكم يتقدم من قديت أيو ليز سوا هيدو تسوعيو كل سوون بزوح أفلت أولوه ليز بخلته ملكعو كوينو اتحادة جرتاي جرتا بزوح منجستي اتزنقاسه تمن واغا اوصيو نتچارتي ወይ ድማ አው ተሳቲፎም ከሸነፉን ዝደሉ ሰባት ኣብ ሰዓቱ ኣወዳዲሩ ኣብ መጨረሻ ኣሸናፊ ዝኾነ እቲ ናይ ትሕዝቶ መሰል ክረኽበሉ ዝኽእል መንገዲ እንትኸውን ተሎ እቲ ካልኣይ ድማ ምደባ ተባሂሉ ዝፅዋዕ እዩ እዚ ምደባ ማለት ብጨረታ ተወዳዲሮም ክረኽቡ ዕድል ክረኽቡ ዘይኽእሉ ውልቀ ሰባት ወይ እውን ትካላት ክኾኑ ይኽእሉ እዮም ንኣብነት ናይ ኢኮኖሚ ዓቕሚ ዘይብሎም ንምጭራት ዓቕሚ ዝስእኑ ወይ እውን ንናይ ህዝቢ ጥቕሚ ክጣየሹ ዝኽእሉ ትካላት ናይ መንግስቲ ትካላት ክኾኑ ይኽእሉ ናይ ግሊ ትካላት ክኾኑ ይኽእሉ ናይ ኢንቨስትመንት ቦታታት ክኾኑ ይኽእሉ እዮም ዝተፈላለዩ መንግስቲ ወይ እውን ብውልቀ ሰባት ዝተደራጀዩ ትካላት ክወሃበሎም ዝኽእሉ ብምደባ ወይ ድማ አድሚኒስትሬቲቭ አሎኬሽን ተባሂሉ ዝፅዋዕ ብናይ መንግስታዊ ምምሕዳራዊ ውሳነ ክወሃቡ ዝኽእሉ ናይ ምደባ መሬት እዩ ንኣብነት ብናይ ትግራይ ተለምዶ ክንርኢ ተለና 70 ካሬ 140 ካሬ ኮንዶሚኒየም ወይ እውን ተጋደልቲ ክወሃቡ ወይ እውን እናተወሃቡ ዝፀንሑ መሬታት ክንሪኦም ተለና ኣብ ምደባ መሰረት ተገይሩ ዝወሃብ መሬት እዩ እዚ ብእንግሊዝኛ እንታይ ተባሂሉ ዝፅዋዕ አሎትመንት ተባሂሉ ዝፅዋዕ እዩ ስለዚ ጨረታ ወይ እውን አሎትመንት ክልተ መንገድታት ብሊዝ ምክንያት ጌርና ካብ መንግስቲ ክንረኽበሎም ንኽእሉ ክልተ ቀንድን ወሰንትን መንገድታት ምዃኖም ክሕብረልኩም ይደሊ እቲ ካልኣይ ውርሲ እዩ ካብ ወለዲ ናብ ውላድ ክሓልፍ ዝኽእል ናይ ከተማ መሬት ትሕዝቶ ብውርሲ መልክዕ ክንረክብ ከም ንኽእል እዚ እውን መብዛሕትኡ ዝተለመደ ስለ ዝኾነ ብናይ ውርሲ ሕጊ መሰረት ተገይሩ ክንወርሶ ንኽእል ናይ ትሕዝቶ መሰል እዩ ትሳልሳይ ውህብቶ እዩ ዝኾነ ውልቀ ሰብ ወይ እውን ትካል ንዝደለዮ ውልቀ ሰብ ወይ ትካል ብውህብቶ መልክዕ ዘለዎ ናይ ትሕዝቶ መሰል ናይ ከተማ መሬት ናይ ትሕዝቶ መሰል ኣመሓላሊፉ ብውህብቶ መልክዕ ብሕጊ መሰረት ብዝፈቅዶ ብሊዝ እውን ዘቐመጦም ረቑሓታት ብዘማልእ መልክዑ ኣመሓላሊፉ ክህብ ከም ዝኽእልን ብውህብቶ መልክዕ መሬት ክንረክብ ከም ንኽእልን ከም ሳልሳይ መንገዲ ኮይኑ ንረኽቦ እቲ ራብዓይ ናይ መጨረሻን ብዕድጊት እዩ እዚ ማለት ኣብ ከተማ መሬት ነፃ መሬት ክሽየጥ ክልወጥ ከም ዘይኽእል ኩልና ኣፍልጦ ከም ዘለና ግምት ይወስድ እየ እዚ ማለት እንታይ ማለት እዩ ዋንነት መሬት ናይ መንግስትን ናይ ህዝብን ምዃኑ ብዓንቀጽ 40 ንዑስ ዓንቀጽ 3 ሕገ መንግስቲ ኢትዮጵያ ዝተገለጸ ኮይኑ ብኡ መሰረት ድማ ማንም ሰብ ባዶ መሬት ወይ ድማ ህንፃ ዘይብሉ መሬት ክዕድግን ክልውጥን ከም ዘይኽእል ኩሉ ሰብ ክፈልጦ ዝግባእ ሓቂ እዩ እዚ ግን ዝኾነ ዝተሰርሐ ህንፃ ወይ ሙሉእ ክኸውን ይኽእል ፍርቂ ክኸውን ይኽእል እሱ ሕጊ ብዝፈቅዶ ናይ ዓርሱ ናይ ከተማ ፕላን ብዝፈቅዶ መሰረት ዝተሰርሐ ህንፃ እንተሃልዩ እቲ ህንፃ ምስቱ መሬት ተተሓሒዙ ዘሎ ናይ ትሕዝቶ መሰል ግን ኣመሓላሊፉ ክሸይጥ ከም ዝኽእልን ሓደ ውልቀ ሰብ ወይ እውን ትካል ብዕድጊት መልክዑ እቲ ህንፃ መሰረት ተገይሩ ዕድጊት መሰረት ተገይሩ ናይ ትሕዝቶ መሰል ካብ ዝኾነ ሰብ ናብ ዝኾነ ሰብ ክመሓላለፍ ከም ዝኽእልን ሓደ መንገዲ ናይ ከተማ መሬት ክንረኽበሉ ንኽእል ኣጋጣሚ ምዃኑን ክሕብረኩም ይደሊ ስለዚ ኣብዚ ጥቕልል ብዝበለ እንታይ ክንርዳእ ዝግበአና እቶም ዋና ነጥብታት ሊዝ ውርሲ ውህብቶ ዕድጊት ኮይኖም ኣብዚ ግን ኣብ ናይ ከተማ መሬት ብናይ ኢትዮጵያ ሕጊ በቲ ዝተቐሰልኩልኩም ኣዋጅ መሰረት ዋንነት መሬት ዘይኮነ ዘለናስ ትሕዝቶ መሰል ኢና ንሕና ክንረክብን ክነመሓላልፍን ንኽእል እዚ ዋና ክንፈጥሮ ዝግበአና ርድኢት እዩ ኩሉ ሰብ እውን ክፈልጦ ዝግባእ እዩ ስለዚ ሓደ ባዶ መሬት ምሻጥን ምልዋጥን ከም ዘይከኣል ህንፃ እንድሕር ዳኣ ተሃኒፅዎ ግን ክንሸይጥ እውን ክንገዝእ እውን ከም ንኽእል እውን በዚ ንእግረ መንገዲ ክሕብረልኩም ይደሊ ስለዚ እቶም ዋና መንገድታት
ናይ ከተማ መሬት ክርከበሎም ዝኽእል እዚኣቶም ኮይኖም ኣብ ቀጻሊ ብካሊእ መደብ እስካብ ንራኸብ ስለ ዝተኸታተልኩም ብጣዕሚ እየ ዘመስግን። ይቐኒየለይ።